ሻሎም ብሩኻት ከመይ ቀኒኹም ሓውኹም ሰላሕ አዲኔ ሎሚ ደስ ዘብል ብስራት ሒዘልኩም የመጽ እግዚአብሔር አምላኽ ስሙ ዝተባረኸ ይኹን አምላኽ ብምሕረቱን ብጸጉኡን ረዲኢና ከምቲ ዝሓለፈ ጊዜ ዝሓለፈ ዓመት ፕሮሚስ አቲና ዝነበርና ኣብዚ ዓመት እዚ ድማ ፌብሩዋሪ 28 ፌብሩዋሪ 29 ሓደ ማርች ካብ ፋዱስ ጀሚሩ ክሳብ ሰዓት 9 ዝጸንሕ ናይ መንእሰያት ናይ ስልጠና ጊዜ ክህልወና እዩ ሰለስተ መዓልቲ ይኽኸውን ጊዜቲ ኣብ ውሽጢ ዘን ሰለስተ መዓልቲ ድማ 10 ክላሳት ክንመሃሪና ብጣዕሚ ድንቅ ዝኾነ ናይ ትምህርቲ ጊዜ ክህልወና እዩ ምኽንያቱ ስብእና ብትምህርቲ ይድስራሕ ህይወት ብትምህርቲ ይድቅየር ማለት እዩ ጊዜ ዝብል አርእስቲ ኢና ክንመሃር ስለ ጊዜ ብዙሕ ነገራት በመጽሐፍ ቅዱስ መሰረት ብናይ እግዚአብሔር ጥበብ ብናይ እግዚአብሔር ጸጋ ዘደንቁ ነገራት ክንርኢና ክንመሃሪና ንብዙሓት ኣብቲ ትምህርቲ ተተኣቱ እግዚአብሔር ኣብ ጊዜኹም ከሰልጥነኩም አነ ርግጸኛ ምኽንያቱ እዚ ጊዜ ዝብል ትምህርቲ ተዳሊ ዘሎ ናይ መንእሰያት ብናይ እግዚአብሔር መሪሕነትን ብናይ እግዚአብሔር ዕቅድን ብናይ እግዚአብሔር ፈቃድን ኢና ዳሊናዮ ብልክዕ ናይ እግዚአብሔር ፈቃድ ድማ ይልውጥ ማለት እዩ ስለዚህ ኣብቲ ጊዜቲ መጽኹም ትመሃሩ መንእሰያት ኣብቲ ጊዜቲ መጽኹም ትካፈሉ መንእሰያት ኣብ ህይወትኩም ድንቅ ነገር ክኸውን እዩ መጀመርታ ግን ኣብ ጊዜኹም ክትነቁሑ ኢኹም ኣብ ጊዜኹም ክትባራበሩ ኢኹም ኣብ ጊዜኹም ድማ ጽቡቕ ነገር እተውጽሉ ጥበብ ናይ እግዚአብሔር ክትካፈሉ ኢኹም ስለዚህ ኣብ ጊዜኹም ክትልወጡ ትደሊ መንእሰያት ኣብ ጊዜኹም ክትስልጥኑ ትደሊ መንእሰያት ኣብ ጊዜኹም ክቡር ነገር ክትሪኡን ከተውጽኡን ትደሊ ብጊዜኹም ክቡር ነገር ክትዕድጉ ትደሊ መንእሰያት ምጹ ናይ እግዚአብሔር ጥበብ ከመይ ጌርኩም ኣብ ጊዜኹም ጽቡቕ ነገር ክትዕድጉ ከም ትኽእሉ ጊዜና ከመይ ጌርና ብትኽክል ክንጥቀመሉ ከም ንኽእል ኣብ ጊዜና ብጸጋ አምላኽ ነቶም ዝሓለፉ ጊዜ ከመይ ጌሩ እግዚአብሔር ከም ዝኽሕሰና ክንመሃሪና ማለት እዩ እዚ ቅድሜና ተዳሊ ዘሎ ናይ መንእሰያት ፍሉይ ፕሮግራም እዩ ሓቢርና ናይ ምሳሕ ጊዜ ክህልወና እዩ ኣብ ናይ ዕረፍቲ ጊዜ እንከም ናይ መግቢ ጊዜ ክህሉ እዩ ናይ ትምህርቲ ጊዜ ኣሎ ናይ ምልኾ ጊዜ ኣሎ ናይ ጸሎት ጊዜ ኣሎ በቃ ብናይ እግዚአብሔር ጸጋ ብናይ እግዚአብሔር ምሕረት ብናይ ቃሉ ምግላጽ ክልዕሊ ናይ እግዚአብሔር ስሙ ይባረኽ ስለዚህ እዚ ተዳሊ ዘሎ ናይ መንእሰያት ግን ንጉድባት ሰባት ይኸውን ማለት እዩ CRY 100 ዝብል ፕሮግራም ይኸውን ንክርስቶስ ዝገልጽ መንእሰይ 100 ዝብል ይኸውን እዚ 100 ዝብል ከአንታይ እንደሕሪልኩምኒ ን100 መንእሰያት ትምዝገባ ተዳሊ ዘሎ ኩሉ ነገር ብናጻዩ ነገር ግን ስርዓት ኣለዎ እቲ ናይ ትምህርቲ ጊዜ ከም ካላ ዓይነት ኮንፈረንስ ኣብድላይና መጺና ክንኣቱ ይንኽእልን ኢና ከይተመዝገብና መጺና ክንኣቱ ይንኽእልን ኢና ከምኡ ዝገበርናሉ ብዙሕ ምኽንያታት ኣለና ስለዚ ኣብዚ ፕሮግራም እዚ ናይ ብሓቂ ክትካፈሉ ትደሊ ሰባት ኣብ ህይወትኩም ለውጥ ትደሊ ሰባት ኣብ ጊዜኹም ክስልጥኑ ኣብ ጊዜኹም ክቡር ነገር ክትርኢ ትደሊ ሰባት ብቁልጡፍ ተመዝገቡ ምኽንያቱ ኣብ ፖስተር ብምሉኡ ኣድረስ ቴሌፎን ናምበር ክንገድፈልኩም ኢና ኣብቲ ቴሌፎን ናምበር ስምኩም ስማቦኹም ቴሌፎንኩም SMS ጌርኩም ጽሓፉልና ኣብ ናይ መንእሰያት ኢና ክንምዝገብ ደሊና ኢልኩም ጽሓፉ ሽዑ ብስምኩም ካርድ ክስርሐልኩም እዩ ማልያ ክዳለወልኩም እዩ ምስ መጻኹም ካርድኹም ክትወሃቢኹም ብካርድኹም ጌርኩም ድማ ከተኣቱ ኢኹም ማለት እዩ እቲ ፕሮግራም ድጅምር ካፋዱስ ክሳዕ 5 ሰዓት 9 ክጸንሕ እዩ ናይ ዕረፍቲ ጊዜ ኣለዎ ፋዱስ ብናይ ምሳሕ ጊዜ ይኽጅምር ማለት እዩ እግዚአብሔር አምላኽ ስሙ ይባረኽ ነገር ግን ክትርስዑዎ ዘይደለኩም ተቃላጢፍኩም ተመዝገቡ ዓቅም ሰምና ክንፈልጥ ስለንደሊ ተቃላጢፍኩም ተመዝገቡ ን100 መንእሰያት ይተዳሊ ዘሎ ብፍላይ በአዲክሽን ብዝተፈላለየ ናይ ጭንቀት ጎደና ተሓልፉ ዘለኹም መንእሰያት ህይወት በቃ ከምዚ ዲያ ትብሉ ዘለኹም መንእሰያት ኣጆኹም ህይወትኩም ኢኮነትን እግዚአብሔር ዘዳለዎ ብዙሕ ክቡር ነገር ንህይወትኩም ኣሎ ምጹ ብናይ እግዚአብሔር ቃል ኣብ ህይወት ክትባራበሩ ኢኹም ንኹሉ ክፉት ይትማዕጾ ከመሃር ዝደሊ ክስልጥን ዝደሊ ንኹሉ ክፉት እዩ ስለዚ ተቃላጢፍኩም ኣብዝናትና ዌብሳይት ኣቲኹም ወይ ኣብናትና ዩቲዩብ ወይ ኣብዚ
ናትና ፌስቡክ አቲኹም ኣብቲ ፖስተር ክትረኽብዎ ኢኹም ቴሌፎን ናምበር ብቕልጡፍ ስምኩም ስለዱልና ካርድ ክስረሐልኩም እዩ መእተዊ ሰዓታት ከዓ ጉዱብ እዩ ዓብድላይካ መፂኻ ክትኣቱ ኣይከኣልን እዩ ማለት እዩ ስለዚ ናይ መጨረሻ ሰዓት ካብ ሰዓት ክንደይ ምዃኑ ክንገረኩም ብቴሌፎን ተደውሉ ነቶም ዝተመዝገብኩም ሰባት ካብቲ ዝተነገረኩም ሰዓት ደንጊኹም ትመፁ እንድሕር ኮንኩም ግን ከይተኣትውን ትኽእሉ ኢኹም ስለዚ ብጣዕሚ ሲሪየስ ዝኾነ እዩ እቲ ትምህርቲ ግን ነንሕድሕዱ ድደጋገፍ ትምህርቲ ስለ ዝኾነ ኣብ ፍርቂ ተሓደ ወሲድካ ተሓደ ክትገድፎ የብልካን ካብ መጀመርታ ክሳዕ መጨረሻ ፓኬጅ ክትመሃርዎ ኣለኩም ፓርት 1 ፓርት 2 ፓርት 3 እንዳበልና ብልክዕ ኣብቲ ግዜ ትመፂኹም ትመሃሩ ሰባት ከም ዝነበርኩምዎ ከም ዘይትኾኑ ርግፀኛ እየ እዚ ቀረባይ ግዜ ዝልቀቅ ክሊፕና ረእይዎ ኢኹም ስለ ናይ መንእሰያት ከመይ ሓይሊ ከም ዘለዎ ኣብኡ ክትረኽብዎ ኢኹም ኣምላኽ ሰማይ ምሳኹም እዩ ፀሓፉ ተመዝገቡ ድንቅ ነገር ከዓ እግዚአብሔር አዳልልኩም አሎ I love you so much አና ሓውኩም ሰላሕ ከገልግለ ካልኦት አገልገልቱ ሽዑ መጽም ከገልግሉና እዮም በምልኾ በመዝሙር ብዝተፈላለየ ነገር ድንቅ ዝኾነ ጊዜ ከልዎና እዩ አምላኽ ምሳኹም ሻሎም